ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና። እዚ ወትሩ ዓርቢ በዚ ሰዓት ዝፍኖ መደብ ኣብ ግዜና እዩ። ምሳኹም ዝጸንሕ ኣዳላውን ኣቕራብን ሽሻይ ገብረሃንስ እየ። ንሎሚ ምስ ጋዜጠኛን ጸሓፍን ቴድሮስ ኣብርሃም ብዛዕባ በየነ ሃይለ ክንዛረብ ኢና። ብዛዕባ ንሱ ዝደረሳ ወግዒ ልቢ ድማ ብፍላይ ማለት እዩ። ነተን ካልኦት እውን ትንክፍ ክነብለን ኢና። ሎሚ እንገብረሉ ዘለና ዕላል ምኽንያት 29 ወርሒ 6 መበል 11 ዓመቱ ኮይኑ ኣሎ ብሞት ካብ ዝፍለ ስነ ጥበበኛ በየነ ሃይለ ማለት እዩ። በየነ ሃይለ ብ1962 ዓቢዶ ትብልዎ መጽሓፍ ኣሕቲሙ፣ ኣብ 2003 ድማ ድኳን ትበርህ፣ 2006 ትጽቢት ባህጉ ዝብላ መጽሓፍቲ ዘሕተመን ብድራማ ድማ ወግዒ ልቢ ትብል ናይ መድረኽ ድራማ ዝደረሰን እዩ። ካልኦት እውን ኣለዎ ኣብ ቅብኣን ኣብ ግጥምን። ስለዚ ሎማዓንቲ ንገብሮ ዕላል ብዛዕባ እታ ድራማ ወግዒ ልቢ ኮይኑ፣ ብምኽንያት ቴድሮስ ኣብርሃም ድማ፣ ጋዜጠኛን ጸሓፍን ቴድሮስ ኣብርሃም ነታ ድራማ ጽሑፍ ኣቕሪቡላ ስለ ዝነበረ፣ ንዕኡ ምርኩስ ጌርና ኢና ሎሚ ክንዕልል። ካብ ምንታይ ተበጊሱ ከምኡ ገይሩ፣ ስለምንታይ ከምኡ ተበጊሱ፣ ገለ ዝብሉ ሕቶታት ክንድህስሶም ኢና። ቴድሮስ፣ ዕድመ ኣኽቢርካ ስለ ዝመጻኻ ኣመስግነካ። ኣነ እውን ኣዝየ የመስግነካ ሽሻይ፣ ከምኡውን ሬድዮ ኤረና። ጽቡቕ። እምበኣር ዕላልና ክንጅምሮ ኢና። እስኪ ንድሕሪት ክመልሰካ፣ ወግዒ ልቢ ክትረአ ከላ ዝነበረ ኩነታት ዘክሮ። ሓፈሻዊ እቲ ግዜ ንሳ ትረኣየሉ ዝነበረት፣ ሓፈሻዊ ኣብቲ ከባቢ፣ ኣብቲ ግዜ እቲ ዝፈጠረቶ ጽልዋ፣ ዝፈጠረቶ ሓዱሽ ነገር እንተሎ ቁሩብ ክትዝክሮ ትፍትን። እቲ ዘይተጋግየ 2008 እዩ ነይሩ ዝተራእየትሉ። ቅድሚኡ ንሓደ ዓመት ዝኣክል እዩ፣ ተዘይተጋግየ፣ ልምምዳት ብምግባር ንምርኢት ቀሪባ። ኣብቲ ግዜ እቲ ናይ መድረኽ ድራማታት ብፍላይ ኣብ ኣስመራ ዝግበር ዝነበረ ደስ ይብል እዩ ነይሩ። ሰሎሞን ጸሃየ ኣብ ሓደ መጽናዕታዊ ጽሑፍ ምስ ጄን ፕላስቶ ገይሮም ኮይኖም ዝጸሓፍዎ ክጠቕሶ ከሎ፣ ኣብ 90ታት ዝነበረ ናይ መድረኽ ድራማ ከም ወርቃዊ እዋን ናይ መድረኽ ድራማ ናይ ኤርትራ ኢሉ እዩ ዝገልጾ። ኣብቲ እዋን እቲ ከምኡ ዝበለሉ ምኽንያት ብብዝሒ ዳርጋ ሰሙን ሰሙንሲ ሓደሽቲ ናይ መድረኽ ድራማታት ዝረኣያ ስለ ዝነበራ እዩ። ብዙሓት ማሕበራት ስነ ጥበብ ከምኡውን ናይ መድረኽ፣ ናይ ቲያትር ክለባት እውን ነይረን። ብዙሓት ተዋሳእቲ እውን ኣፍርየን፣ ብዙሓት ጸሓፍቲ እውን ነይሮም። ድሕሪ እቲ ኣብ 2000፣ ካብ 98 ክሳብ 2000 ዝነበረ ኲናት ኤርትራን ኢትዮጵያን ከኣኒ ብዙሓት ካብቶም ተዋሳእትን ደረስትን ከቲቶም ብምንባሮም እቲ ዝነበረ ናይ መድረኽ ድራማ ክቕጽል ኣይከኣለን። ስለዚ ብድሕሪኡ ሓደ ክልተ እየን ተራእየን፣ ከም ናይ ትርጉም ስራሓት እየን ከማን ንሳተን። ከም ሓንቲ መዝገብ ኣርዮስ፣ መምህር ኣማረ ወልደስላሴ ዝተተርጎመ፣ ከምኡውን ካልኦት ሓደ ክልተ እየን ነይረን ኣብቲ ግዜ እቲ። ንሰን እውን ከምዚ ንቐጻሊ ዝተራእያ ኣይኮናን፣ ሓጺር እዋን ተራእየን ዝተረፋ እየን። በዚ ኮይኑ ኣብቲ ምስ በዓላት ናጽነት፣ መዓልቲ ናጽነት ወይ ምጅማር ብረታዊ ቃልሲ ገለ ዝግበር ዝነበረ ናይ ሓጺር ሓጺር ድራማታት ተዘይኮይኑ ብዙሕ ኣይተራእየን። ዝልለያ ነይረን እየን፣ ከም ዒንኪላሎ ገለ ዝኣመሰላ፣ በዓል ሳንዲያጎ ዝሰርሖን፣ ግን ምስ መድረኽ፣ ምስቲ ኩነታት፣ ምስቲ በዓላት ዝመጻ እየን ነይረን። እሞ ኸዓ ፕሮፓጋንዳዊ ትሕዝቶ ዝነበረን ገለ እየን ነይረን። ኣብቲ ጽሑፍካ እውን ገሊጽካዮ ኣለኻ፣ ካብቲ ምስ በዓላት ተኣሳሲሩ ዝኸይድ ትሕዝቶታት ዘለዎ ፍርያትሲ ካልእ እውን ብዙሕ ይፈሪ ከም ዘይነበረ ኢኻ ትገልጽ። ኣይነበረን። እወ። ሕጂ ግን ናብኡ ብፍሉይ መጽ እንዳኣተና ክንከይድ ኢና ማለት እዩ። እወ። ሕጂ ኣብቲ ንስኻ ዘቐመጥካዮ፣ ኣብቲ ቀዳማይ መእተዊ እውን ዝገለጽካዮ እንድሕር ነይሩ፣ እቲ እስኻ ዘቕረብካዮ ጽሑፍ ካብቲ ዝተዘርግሐን ካብ ዘይተዘርግሐን ምንባሩ ኢኻ ትገልጽ። ሕጂ ካብ ዘይተዘርግሐ ማለት እንታይ ማለት እዩ? ካብታ ወግዒ ልቢ ዘይተዘርግሐ ከሎ ድዩ? ንኣብነት ተቖሪጹ ድዩ ተኣልዩ? ኣብ ሳንሱር ድዩ ተኣልዩ? እቲ ደራሲ ድዩ ባዕሉ ከምኡ ገይርዎ? ስለምንታይ ከ ካብቲ ዘይተዘርግሐ እስኻ ክትወስድ ወይ ኣንቢብካ ንዕኡ ኣናሊስ ክትገብር ትዕድል ተፈጢሩ? ናብኡ ቅድሚ ምምላሰይ፣ ኣብታ ዝጀመርናያ ውስኽ ከብለላ ቁሩብ፣ ንዓ ፍሉይ ዝገብራ ኣጋጣሚ እንታይ ነይሩ? እቶም ንፈልጦም ተዋሳእቲ ኩሉ ግዜ ገለ እዮም፣ ብዙሕ እዋን ዋላ ምስቲ በዓላት ዝመጹ ነይሮም። ኣብታ ግዜ እቲኣ ግን ተምሃሮ ዩኒቨርሲቲ ዝነበሩ ገሊኦም ወዲኦም ነይሮም ሽዑ፣ ገሊኦም ከዓ ኣብ ትምህርቲ ዝነበሩ እዮም እቶም ተዋሳእቲ። ከም ሰብ ሞያ ተዋሳእቲ እውን ኣይኮኑን ነይሮም፣ ወይ ኣብቲ ዝነበረ ቅጻል ዝረአ ዝነበረ ዘይነበሩ እዮም ዳርጋ ኩሎም። ውሑዳት ምናልባት ፈቲኖም ነይሮም እንተኾይኖም እምበር፣ ኩሎም ኣብ ከምኡ ይነበሩን። ከምኡውን እዚኣ ንመድረኽ ትበቅዕ ኣይኮነትን ተባሂሉ ተጎስያ ዝነበረት እያ፣ ንከምኡ ምስ ሓሰበ በየነ ሃይለ። ሽዑ ግን እቶም ተምሃሮ ከምኡውን ብፍላይ ኣብርሃም ሽዑ ከም ዳይሬክተር ኮይኑ ብዙሕ ልምምድ ገይሮምላ። ዋላ እውን ናይ ቦታ ዝገብሩሉ ልምምድ ዝገብሩሉ ቦታ እውን ዝስእኑሉ ዝነበሩ ግዜ እዩ። ሓንሳብ ዩኒቨርሲቲ ክዶ ሓንሳብ ብክንደይ ገለ ተፈቒዱሎም ዳሕራይ ኣብ ሲነማ ዝመራ። ሲነማ ዝመራ ንክዋስኡ እውን ልምምድ ንክገብሩ እውን ተወሳኺ ካልእ ካብቶም ዝንባራት ዳይሬክተራት ተሓዊስዎም ምእንቲ ክፍቀደሎም እቲ ቦታ ገለ። ሕጂ ኣብ ከምዚ ኩነታት እያ ተሰሪሓ። ምስ ተሰርሐት እውን ብዙሕ ሰብ ተደጋጋሚ ግዜ እያ ተራእያ። ብዙሕ ሰብ ከዓ ኣብ ማይ ነፍሒ እውን ተራእያ ነይራ። ያ፣ ኣብ ብዙሕ ቦታታት እያ ተራእያ ነይራ። ብፍላይ ኣነ ሽዑ ኣብ ሲነማ ኣስመራ ርእያ፣ ብጣዕሚ ስሒባትና፣ ብዙሕ ሰብ ከዓ ፈትይዋ ማለት እዩ። ካብቲ ዝፈትወሉ ምኽንያት እቲ ዝነበረ ዝርርባት ገለ ብዙሕ ዝትንክፉ ነቲ ኩነታት ዝገልጹ፣ ዋላ እኳ ከምዚ ዝምዕብል፣ ሓደ ጥርዚ ዝበጽሕ ዛንታ እንተዘየለ ኣብቲ ሽሙ፣ ግን እቲ ዘሎ ዝተፈላለዩ ዓይነት ጠባያት ዝዛረብዎ፣ ዝመላለስዎ፣ ነቲ ኩነታት ዝገልጽ፣ ነቲ ኩሉ ሰብ ዘሕሞ ነገራት ዝትንክፍ፣ ከምዚ ቁስሊ ንኽሓዊ ትኽትኾ ወይ ተብሎ፣ ሽዑ ነዲሩ ምስ ኣበለ፣ ከምኡ ዓይነት ስምዒት ዝፈጠረት እያ ነይራ። ስለዚ ብዙሕ ሰብ ይፈትዋ። ኣነ ንባዕለይ ሽዑ ኣብ ጋዜጣ እየ ሓንቲ ሓጻር ጽሕፍቲ ጽሒፈ። ኣብቲ ዝጸሓፍኮ ሽዑ ብዙሕ ክዛረብ ኣይክእልን ነይረ፣ ብዙሕ እውን ክዝርዝር ኣይክእልን ነይረ። ግን ፍሉይ ዝኾነ ቅዲ ምዃና፣ ናይ ብዚ እዩ ትብሎ ቅዲ ከም ዘይኮነት ዘቕረቦ። ትሕዝቶ ከዓኒ፣ ኣብ ትሕዝቶ ብዙሕ ኣይተዛረብና፣ ግን ኣብቲ ቅዲ ቀራርባ ገለ ጥራይ ግን ፍሉይነት ከም ዝነበራ ገለ ጠቒሰ እየ ሓሊፈ ሽዑ። ድሕሪኡ ዝመጸ እዩ እዚ ታሽሙ። እዚ ካልኣይ ብመጽናዕታዊ ጽሑፍ ዝሰራሕክዎ ዳሕራይ ማለት እዩ። ኣብታ ካልኣይቲ ሕቶኻ ክምለስ፣ እቲ ዘይተዘርግሐን ዝተዘርግሐን ዝበልክዎ፣ ኣብቲ ግዜ እቲ ምስ ተራእየት ክትረአ ከላ ብቪድዮ ትምላእ ነይራ እያ። እቲ ቪድዮ ዝተመልአ ኣይተዘርግሐን ነይሩ። ከምዚ ሕጂ ዩቲዩብ ገለ ዘለና ኣብ 2014 እየ ወዲእያ እታ ጽሕፍቲ ሽዑ ተሓቲማ ማለት እዩ። 12ን 13ን ከዓ ሰሪሐያ ማለት እዩ። ተዳልዎ ነይርካ። ሕጂ ኣብቲ ግዜ እቲ ዩቲዩብ ገለ ብዙሕ ግኑን ኣይነበረን። ምስ ተመልአት እውን ኣብቲ ናይ ኤርትራ ቪድዮ ሰርቪስ፣ ኖ፣ ኤርትራ ቪድዮ ሰርቪስ እዮም መስለኒ መሊኦማ፣ ኣብኦም እያ ነይራ። ኣነ ብገለ ኣጋጣሚ ረኺበያ ማለት እዩ፣ እታ ሽሙ። ኣጋጣሚ ንህንዲ ከይድ ከለኹ፣ ትምህርቲ ማለት እዩ፣ ዘድልየኒ ዶኪመንትስ ማላእ ነይረ። ሽዑ ተማሊአዮ ገለ። እታ ናይ እንግሊዝኛ ከዓኒ ኣጋጣሚ ባዕሉ ዝተርገማ በየነ ሃይለ፣ ካብ ሕጂ ከመስግኖ ዝደሊ መሳርሕቱ ዝነበረ ኢሳያስ በየነ እዩ ሂብኒ ማለት እዩ፣ እታ ቅዳሕ። ገለ ክፋል ብምሉኡ ኣብቲ ታሽሙ ኣይቀላን፣ እቲ ናይ ዳይሬክተር ምርጫ እዩ ማለት እዩ። ነቲ ክቕርጥወሉ ምስቲ ስምዒት፣ ምስቲ ክብልዎ ዝኽእሉ ኣብቲ ግዜ ገለ ናይ ሰንሱር ነገለ ኣይኮነን። ኣይኮነን፣ ምክንያቱ ኦኬ። ብባህላዊ ጉዳያት ህግደፍ ስለ ዘበለት ዝተሰርሐ ሽዑ ናቶም ጽላል ፍቓድ፣ እዋ። ከምታት ኣይነበረን። ግን ክቕርጥወሉ ኢሉ ዳይሬክተር ናቱ ምርጫ፣ ምክንያቱ ግፍሕ ስለ ዝበለት ኣብቲ ክትሃርሞ ትደሊ ነገራት ንክቕርጡ ዝተጠቐመሉ ሜላ ኮይኑ ይስማዓኒ። ስለዚ እታ እንግሊዝኛ ኣይተዘርግሐትን። ካብኡ ንዓይ ሕጂ ኣብ ታሽሙ ተጠቒመላ፣ ኣብቲ ታሽሙ ክገብር ከለኹ መጽናዕቲ። ዘድልየኒ ክፋላት ኮት ክገብር ከለኹ፣ ኣብ ገሊኡ ዝቐየርኩዎ ኣሎ፣ ምስቲ ብትግርኛ ዝብልዎ ዝሳነየለይ ምስ ዘይከውን፣ ባዕለይ በቲ ዝሰማማዕ ትርጉም እንዳተርጎምኩ ዝተጠቐምኩሉ ኣጋጣሚ ኣሎ። ስለዚ ብኸመይ እቲ ዝተዘርግሐን ዘይተዘርግሐን፣ ኣብቲ ግዜ እቲ ኣይተዘርግሐን ነይሩ እቲ ታሽሙ። ሓንቲ እውን ጽሕፍቲ ነይራ፣ ሓደ ሰብ፣ እንግሊዛዊ፣ ብዛዕባ ናይ በየነ ናይ ድራማ ታሽሙ ዝጸሓፎ። ኣብቲ ግዜ እቲ ብድራፍት ሰዲዱሉ ነይሩ ንበየነ ቅድሚ ሞቱ። እሳ እውን ኣጋጣሚ ረኺበያ ነይረ፣ ግን ኣይተዘርግሐትን ነይራ፣ ኣይተሓትመትን ነይራ። ግን ዳሕራይ እቲ ከጻፍፍ ከለኹ ገለ ኣጋጣሚ እታ መጽሓፍ ሽዑ ወጽያ። ኣብታ ደረክበላ ግዜስ ሓደ ወርሒ ገለ ቀዲማ ወጽያ። ሽዑ ክረኽባ ክኢለ፣ ንኮቴሽን ገለ ክጠቕመኒ ክኢሉ። ኣብቲ ግዜ እቲ ክጽሕፈሉ ዝነበርኩ ግዜ ግን ኣይተዘርግሐን ነይሩ እቲ ማተርያል። እታ ዩቲዩብ፣ እታ ቪድዮ ግን ብዩቲዩብ ሕጂ ኣብ ዩቲዩብ ኣላ። ኣብ ዩቲዩብ ኣላ፣ እዋ። ያ፣ እታ እንግሊዝኛ ኣይተዘርግሐትን። ጽቡቕ። እዋ፣ ኣብቲ ጽሑፍ ዘቕረብካዮ ብዙሕ ከም ዝተወከስካ ርእየ ነይረ። ቅድሚ ናብኡ ምኻድና፣ ኣቐድም ኣቢልካ እውን ክትንክፎ ጸኒሕካ ኢኻ። ብዛዕባ እቲ ኣብ ኤርትራ ዝነበረ ናይ ቲያትር ኣከናውና፣ ኣተገባብ ወይ ኣሰራርሓ ክትንክፎ ጸኒሕካ ኢኻ እሞ ኣብ መእተዊ እውን ንውሲኻ ገሊጽካ ዘለኻ። ብዛዕባ ቁሩብ ተንክፈለይ። ስለምንታይ ንዕኡ ክትውከስ ደሊኻ? ክተወዳድር ስለ ዝደለኻ ዲኻ ዋላስ ኖርማል ኣሰራርሓ ጠሊቡካ ከምኡ ክትገብር? እዋ፣ እቲ ኣሰራርሓ ከምኡ እንዲ ናይ ድኾን ስነ ጽሑፍ፣ እንታይ ዝበሃል፣ መጽናዕታዊ ጽሑፍ ክትገብር ከላስ እቲ ዘሎ ሊትሬቸር ሪቪው ክትገብር ኣለካ። እንታይ እዩ ተሰሪሑ ነይሩ ቅድም ክትርኢ ኣለካ። ሽዑ ኣብቲ ትገብሮ ዘለኻ ስራሕ እውን ንስኻ ፍሉይ ነገር ሒዝካ ክትቀርብ ኣለካ ማለት እዩ። ኣብ ርእሲኡ ከዓኒ እንታይ ፍሉይነታት ስራሕ እውን ክትግምግም ትኽእል ምስቲ ዝሓለፈ ስራሓት ኣነፃፂርካ። ስለዚ ብኡ ምኽንያት እቲ ዝሓለፈ ክውከስ ነይርኒ። ክውከስ ከሎ ባዕለይ ብቀዳማይ ኣካል ዝረኸብክዎ ሓበሬታ ኣይኮነን። ብዙሕ ካልኦት ስራሓት ዝተሰርሑ ዝተገብሩ መፅናዕትታት መብዛሕትኦም እንግሊዛውያን ታሽሙ እዮም ምሁራት እዮም ገይሮሞ ነይሮም። ሓደ ሓደ ክልተ ኣለዋ ዝተገብራ። ዘይከሓድ ግን ዝበዝሐ ብኡ ብወፃእተኛታት ዝተገብረ መፅናዕቲ እዩ ነይሩ። በዓል ጄን ፕላስቶ፣ ክሪስቲን መከዝ ዝበሃላ ዝገበሮ መፅናዕቲ ኣብ ሕጂ እቶም ቀዲሞም ዝተሰርሑ ስራሓት ብፍላይ ሕጂ እተን ቀዳሞት ማሕበራት ቲያትር ኣብ ኤርትራ ዝነበራ በዓል ማትደ ዝበሃላ በዓል ማትኣ ዝኣመሰላ ገለ ንዐን መፅናዕቲ ብዙሕ ገይረን እየን። በዓል ጄን ፕላስቶ ዝበሃላ፣ ክሪስቲን መከዝ ዝበሃላ። ሕጂ ናቶም ኣሰራርሓ ከመይ ከም ዝነበረ ፅልዋታት ናይ ገሊአን ፅልዋታት ናይ ደገ ናይ ጣልያዋን ከም ዝነበረ ጠቕሳ እየን። ገሊአን ከዓኒ ንኣብነት እቲ ዝተፈላለዩ ዓይነት ምውሳኣት ከም ጨፈራ ክኸውን ይኽእል፣ ከም ማሰ፣ ከም እቶም ባህላውያን ዝኾኑ ኣብቲ ናትና ሕብረተሰብ ዘለዉ እሱ እውን ከም ሓደ መበገሲ ዘመናዊ ወይ ከዓ እቲ ኣብዚ ሕጂ እዋን ልሙድ ዝኾነ ናይ መድረኽ ድራማታት ጸላዊ ዝኾነ ወይ እውን ሓደ መሰረት ከም ዝነበረ እውን ይጠቕሳ እየን። ከምኡውን ሰሎሞን ፀሃየ ምስ ሓዲአን ተሓባቢሩ ዝሰርሖ ስራሕ ኣሎ። ስታት ክውከስ ክኢለ ማለት እዩ። ፅቡቅ። ድሕሪኡ ኣብቲ ናይ ኣብዚኣ ክምላልካ ከይረሳዕኮ ድሒሩ ኣብ 2012 ወይ 13 ኣቢሉ ይመስለኒ ሳሙኤል መንግስተኣብ ዝገበሮ መፅናዕቲ እውን ኣሎ። ኣብቲ ድሒሩ ዝተገብረ ዝነበረ ድራማታት ናቱ ዝተፈለየ ዓይነት ኣጠማምታ እውን ኣምፂኡ ኣሎ። ኣብቲ ከመይ ኢና ንሰርሕ ንሕና ንኣብነት እቲ ዘረባታት ከም ዝበዝሕ ገሊኡ ናትና ተፈለየ ዓይነት ቅዲ እውን ሒዝና ከም ንኸይድ ዘለና እውን ክትንትን ክኢሉ ኣሎ። ነዚ ዝምልከት ሓደ ፖድካስት ሰሪሕና ኣለና ምስኡ። ኣብቲ ናይ እምኩሉ ፖድካስት ኣብኡ ቅድሚ ዓመት ኣቢሉ ሰብ እንድሕር ደልዩ ክውከሶ ክእል እዩ። ኦኬ፣ ፅቡቅ። ድሕሪኡ ዝመፅእ ወፃእተኛታት ብዛዕባ እቲ ድራማ እንታይ ክርድኡ ኢኻ ትደሊ? እንታይ ኢኻ ክትብሎም ፈቲንካ በቲ መፅናዕታዊ ፅሑፍ ሓፈሻዊ ማለት እዩ? ያ፣ ኣብታ ቀዳመይቲ ዝፀሓፍኳ ንጋዜጣ ዝነበረት ከምዚ ሪቪው ወይ ከዓ ገምጋም ፍልይቲ ወይ ከዓ ናይዚ ዓሌት ወይ ናይዚ ጃንዳ ክትብላ ዘይትኽእል ድራማ ወይ ከዓ ተዋስኦ ኢልና ፅሒፍና ነርና። ሕጂ ክርስቲያን ማኸዝ ትበሃል ጀርመናዊት ናይ ድራማ ክኢላ ማለት እዩ። ንሳ እውን ኣብ ዝገበረቶ ዳሕራይ ዝፀሓፈቶ እውን ኣሎ መፅናዕታዊ ፅሑፍ። ፍላኔር ዝዓይነቱ ትሕዝቶ ከም ዘሎ ትዛረብ እያ። ሕጂ ኣነ ከዓ ብኣንፃሩ እዚ ትብልዮ ዘለካ ኣይኮነን ብዝብል ካልእ ነገራት ኣሎ በይነ ዝብሎ ወይ እውን ኣብዚ ትሕዝቶ ንስኺ ዘይረኣኽዮ ዘለኺ ዓይነት ንምባል እውን ንሳ ሕጂ ኣብቲ ጋዜጣ ተመርኪሳ እያ ከምኡ ትብል ዘላ። ናይ መፅያ ነይራ ኣስመራ እውን ተቢላቶ ነይራ። ምስኡ ተራኺባ ትኸውን እያ። እቲ ስራሕ እውን ብገለስ ረኺባ ኣላ እቲ ሓታሹ ማለት እዩ። እቲ ምንጪ ናይቲ ሓበሬታ ወይ እውን እታ ድራማ እውን ብሓፈሻ። እታ እንግሊዝኛ እውን ተወኪሳታ ክትኮን ትኽእል እያ። ሕጂ ናታ ኣጠማምታ ነይርዋ እሳ እውን። ኣብ ገሊኡ እውን ነታ ኣነ ዝፀሓፍኳ ኣርቲክል እውን ዳህሲሳታ ኣላ። ገለገለ እውን ጌጋታት ነይሩ። ሕጂ እሱ ደይኮነ መበገሲ ኣነ ክሰርሓ ከለኹ ነዚኣ መጀመርያ ከምዚ ኣብቲ ናይ ትምህርቲ ዝነበርኩሉ ግዜ ንሓፂር ወርክሾፕ ንፅሕፎ ፅሑፋት ነይሩ። ኣብኡ ሕፅር ዝበለ ፅሒፈ። ኩሉ ግዜ ካብ ሃገር ንደገ ወፂኻ ትሰርሕ ከለኻ ኣብ ክንዲ ናይቶም ካልኦት ዓለም ትፅሕፍ ናትካ ክትገብር ከም ዘለካ እውን ትመዓድ ኢኻ። ዋላ እውን እቲ ከባቢኻ እውን ትርኢ ኢኻ። መብዛሕትኦም እቶም ቅድሜና ዝነበሩ ንደገ ዝመሃሩ ዝነበሩስ ብዛዕባ ናይ ኤርትራ እዮም ደፅንዑ ወይ ገለ። ሕጂ ኣነ እውን ከምኡ ዓይነት ትገብር ብዝብል ንዓኣ ንእሽተይ ፅሒፈ እታ መምህረይ ዝነበረት ምስ ኣንበበቶ እዚኣስ ኣስፍሓያ ሓደ ሪሰርች ኣርቲክል ስርሓላ፣ ዋላ እኳ ንትምህርቲ ነዚ ሕጂ ተዘይኮነ ካብኡ ወፃኢ እውን ኣብ ካልእ ክተሕትማ ትኽእል ኢኻ ኢላ ምስ ደፈእትኒ እየ ሽዑ ተወሳኺ ክሰርሓላ ተበጊሰ። ምስ ሰራሕኳ እውን ሓደ ኮንፈረንስ ኣቕሪበያ ሽዑ ኣብኡ እውን ፈትዮሞ እቲ ሓሳብ፣ ክነሕትሞ እውን ኣፀፍፎ ብዝብል ታሽሙ ሽዑ ኣብዚ ዓዲ እዚ ናይ ስደተኛታት ቦታ ከለና ኣብኡ ከለኹ እየ ሽዑ ከፃፍፋ ጀሚረ። መፅሓፍቲ እውን ካብዚ ላይብረሪ፣ እዞም ላይብረሪ እዚ ዓዲ ጥዑም እዩ። ዝደለኻዮ መፅሓፍቲ ኣዚዝካ ኣቕርቡልካ ስለ ዝኾኑ፣ እቲ ክደልዮ መፅሓፍቲ ቀሪቦምለይ፣ ክሰርሓ ክኢለ ማለት እዩ ሽዑ። ስለዚ እቲ ድርኺት፣ እቲ ናይ ዓድኻ ታእሽሙ ኣሎ ንዝብል ንክተርኢ፣ ከምኡውን ፍልይቲ ስለ ዝኾነት፣ ክተላልያ፣ ኣብቲ ደሎ መድረኻት ብዝብል፣ ተበጊሰ እየ ሰሪሐ። ኣብ ውሽጢ ኤርትራ ንዝነበሩ እውን ትውከሶም ነርካ ኢኻ፣ ብኢሜይል ዋላ ብዝተፈላለየ ኣገባብ። እንታይ እንታይ ክምልእዎ ትደልዮ ስለ ዝነበረ ወይ ከዓ ናቶም ርእይቶ ዲኻ ትደሊ ነርካ ዋላ ንሶም ክምልእዎ ዝኽእሉ ነገር ስለ ዝነበረ ኢኻ? ገሊኦም ሕጂ ንኣብነት በዓል ብርሃነ ገብረ ህይወት ተዋሲኦም ነይሮም ኣብታ ታሽሙ፣ ኣብርሃም እውን ዳይሬክተር ነይሩ። ካልኦት እውን ተዓዘብቲ ዝነበሩ ነይሮም። ሕጂ ናቶም ተመክሮ ኣብቲ መስርሕ ናይታ ታሽሙ ንገሊኦም ከዓ እቲ ዝፈጠረትሎም ስምዒት ንክፈልጥ እየ ንብዙሓት ሓቲተ ማለት እዩ። ሽዑ እቲ ዝነበረ ኣጋጣሚ፣ ያ፣ ካብ በበይኑ ቦታታት ስለ ዝነበርና ብታሽሙ ኢና ክንፀሓፍ ንኽእል ነርና፣ ብኢሜይል። ብከምኡታት ተፃሒፍና እቲ ሓበሬታ ክእክቦ ክኢለ ማለት እዩ። ኣብ ገጽ 7 በየነ ብመንገዲ ተዋሳኣይ ኣብርሃም ከም ዝበሎ ምስ ንዕዘብ፣ እታ ወግዒ ልቢ ትበሃል ሸቶኣ ክግለጽ ከሎ፣ ማለት እቲ ሸቶ ናይታ ወግዒ ልቢ እንታይ እዩ? ብመንገዲ ብርሃም ዝበሎ ኣሎ፣ ንስኻ እውን ዝጠቐስካዮ ኣሎ። እንታይ እዩ ሸቶ ናይታ ወግዒ ልቢ ኢልካ ንስኻ ዝረኸብካዮ ወይ ዝተሰማዓካ ወይ ዝተገንዘብካዮ? ካብ ኣርእስታት ተጀሚርና ወግዒ ልቢ እዩ ዝብል። ሕጂ ወግዒ ልቢ ተኢልናስ ብክፉት ምዝርራብ፣ ነፃ ኮንካ ምዝርራብ ገለ እዩ እቲ ንዓይ ዝርዳእኒ። እቶም ተዋሳእቲ ነናቶም ድብሎ ኣሎ እንዲ። ገሊኦም ኣታ ግደፉና ብዙሕ ኣይትፈላሰፉ ብሉ፣ ገሊኦም እዞም ዛረበሉና ዝብሉ ኣለዉ፣ ገሊኦም እቲ ቀሊል ቀሊል ነገራት ብዓይኖም ዝርእይዎ ነገራት ዝምስጦም ኣለዉ፣ ገሊኦም ከዓ ዓመቕቲ ዝኾኑ ፍልስፍናውያን ነገራት የልዕሉ እዮም። ሕጂ በይናኡ ሓደ እቲ ጥማዕ ዝኾነ ፍልጠት ሒዝካ ደይምኻድ ሓደ ዝፀቕጠሉ እዩ። ንኣብነት፣ ንምንታይ ኣፍሪካውያን ናትና ሓወልቲ እንከለና ሓወልትታት ካልኦት ሃገራት ነማዕዱ ይብለካ። እዚ ሕጂ ሓደ ምስላዊ ኣዘራርባ ከም ዝርዳእኒ፣ ንሕና ሃብታማት ኢና፣ ናትና ባህሊ ኣለና፣ ናትና ትሕዝቶ ኣለና፣ ንዑ ንበርብሮ፣ ንዑ ንመያየጠሉ ከም ምባል ርዳእኒ። ካልእ እውን ንጉዳይ ስደት እውን የልዕሎ እዩ። ንስደት ዝብል ቃል እውን ስድነት ገለ እንዳለ ይትንትኖ እሞ ይዝርዝሮ፣ ካበይ ዝመፀ እዩ ንዝብል። ኣብዚ ናይ ቃላት ፀወታ መስለካ ግን ከዓኒ ዓመቕቲ ነገራት ይለዓል እዮም። ከምኡ እውን ስደት ዝገነሉ ዝነበረ እዋን እዩ ኣብ ኤርትራ እውን ኣሎ፣ ስጋ ሕጂ ይቕፅል ኣሎ። ንዑ የልዕሎ እዩ ከም ኣርእስቲ። ኣብ ዓድና ሃይልካ ዝዛረበሉ ግን ወግዒ ልቢ ከምቲ ኣርእስታ ዝዛረብሉ። ገለ እውን ብቓንዛ ጅምር ከላ እታ ድራማ ብቓንዛ ናይ ሓደ ሰብ ኣብቲ ናቱ ጎደና። እዋ፣ ተቐንዝዩ እዩ ድጅምኡ እንዳለ ገለ። ሕጂ እሱን ብዙሕ ዘዛርብ ነገር እዩ። እንታይ እዩ ቀንዝይዎ ሰብ እዚ? እቲ ዝብሎ እሱ እቲ መሸኒኡ ከም ዝተቐንዘወ እዩ ዝዛረብ። ግን ብዙሕ ነገራት ዘቐንዝዉ ኣለዉ ኣብቲ ዓዲ። ንስኹም ኢኹም ተዋሳእቲ፣ ኣለይቲ፣ ደረስቲ፣ ሓለፍቲ። ከነሐጉስ እምበር ከነጉሂ ኢልና ኣይተበገስናን። ጌጋ ተሪኢኹም ድማ ጌጋ ኩልና ጌርኩም ቁጸርዎ። እቲ ዝበልኩኹም ደራሲ፣ ወይ ኣነ መሸኔ፣ ወይ ኣነ መሸኔ፣ ኡይ፣ ኡይ። ዋዕ። ካልእ እውን እኳ ክብሎ ምኻለ። እዚ ሕጅስ ካልእ ዝበሃል ስኢኑ ማለት እዩ። ሓቂ ምእራም እስክደሊ። ግን ከምኡ እንታይ ይኹን? እሱ እውን ከም ኣርእስቲ ተላዒሉ፣ ናጽነት ናይ ምብህሃል እውን ናይቶም ተዋሳእቲ፣ ናይቶም ስነ ጥበበኛታት፣ እሱ ሕጂ ስነ ጥበበኛ እዩ ትኸውን ዝብል። ጋዜጠኛ ኣላ፣ እታ ጋዜጠኛ እውን ብዙሕ ነገራት ክትኣሪ ትጎይ ገለ። ሕጂ ሰኣላይ ኣሎ፣ ገጣማይ ኣሎ፣ እዋ። እዚኦም እውን ኣሎ ኣብቲ ጎደና። እዋ። ሕጂ እዞም ኩሎም እዮም እቶም ተዋሳእቲ ነናቶም ብልጫታት ኣለዎም፣ ነናቶም ዘልዕልዎ ወይ ከዓ ዝውክልዎ ኣርእስታት ኣሎ። ስለዚ እቲ ክብሎ ዝደሊ ዳርጋ ኣብቲ ዓዲ ብዙሕ ክንብሎ ዘይንደፍር ነገራት እዩ። እሱ ከዓ ሰብ ክፈትዋ ኣኽኢልዎ። ኣብኡ ድረአ ዛንታ የለን፣ ከምዚ ዝምዕብል ዛንታ፣ ሓደ ሰብ ፈትዩ ወይ ሓንቲ ጓል ፈትያቶ፣ ሽዑ ከምዚ ኢሎም፣ ከምዚ መሰናኽል ገጢሞም፣ ከምዚ ተዓዊቶም፣ ገለ ዓይነት ዛንታ ኣይትረክብን ኢኻ። እቲ ትልሚ ገለ ኣይትረክብን ኢኻ። ግን ብዙሕ ምይይጣት፣ ልክዕ ከምታ ኣርእስታ፣ ብዙሕ ዝርርባት ኣሎ። ልክዕ ከምቲ ናይ ሶክራተስ ኣብ ጽርግያ ተምሃሮ ዝምህር ዲያሎግ ገይሮም ዲስካስ ዝገብሩ ኣርእስታት ዝመያየጡ፣ እሱ እውን ከምኡ ክብለና ዝደሊ እዩ ዝመስል። ምክንያቱ እታ ጎደና ኣብቲ ማእከል ኣስመራ ኣብቲ ጎደና ሓርነት። ፊት፣ ያ፣ ጎደና ሓርነት ፊት በዓላ እታ ድራማ ትምድረኸሉ ዘላ ቦታ ፊቱ ኣብቲ ሲነማ እንታይ ዝበሃል ባር ኣሜሪካን ከም ድሕረ ባይታ ኣሎ። ኣብኡ እዩ እቲ ምይይጥ። ሕጂ ኣብኡ ምዃኑ እቲ ቦታ ንባዕሉ ጎደና ሓርነት እዩ ሽሙ። እሱታት ኣብ ግምት ኣእቲኻ ብዙሕ ነገራት ከምዚ ምስላውያን ዝኾኑ፣ ትምህርታውያን ዝኾኑ ነገራት ኣተሓሒዝካስ እቲ ብዙሕ ደፊርና ዘይንብሎ ነገራት ስለ ዝበለልና ብዙሓት ሰባት ክፈትዋ ክኢሎም። ሓደ ካብቲ ብዙሓት ሰባት እውን ማለት ስለምንታይ እዩ ብቐጥታ ዘይብሎ ትኽብሎ ዝደለየ ዝብሉ ርእይቶ መሳሊ ዝሃቡኻ እውን ኣለዉ። እስኻ ከመይ ትሪኦ? ብቐጥታ ክብል ይኽእል ነይሩ ኣይክእልን ነይሩ ዘይኮነሲ፣ ብቐጥታ እንተዝብል ነይሩ ኸ ንሓደጋ ምተቓልዐ ዶ? ዋላስ እቲ ተመሳጥነት ከም ጎደለ ዶ? ወይስ ጽቡቕ ገይሩ ብኸምኡ ምቕራቡሲ ነቲ ሰብ ክሓስብ ክመራመር ዕድል ሂብዎ ኢልካ ትኣምን? ያ፣ ብዙሕ እዋን እውን ይንቀፍ እዩ በየነ ኣብተን መጻሕፍቱ። መን ክርዳእ ኣለዎ ከምዚ ጽሒፉ ገለ ይብለካ እዩ ሰብ። ገለ እውን ከም ዝበልካዮ ብቐጥታ ዘይብሎ ክብሎ ዝደሊ ገለ እውን ኣሎ። ግን ካብቲ እሱ ናይ መጀመርያ ድርሰቱ እቲኣ ዓቢዶ ትብሎ ኣብኡ ሓደ ስነ ጥበበኛ ክምህር የብሉን ዝብል ኣባህላ ኣሎ። ደስረጾ እሱ ን50 ዓመት ኣቢሉ ገጹ ማለት እዩ። ደሎ እዚኣ እቲ ቀርበሉ ደላ እዋን። ስለዚ እቲ ከምኡ ዝብሎ ስኒ ከፍርሶ እዩ ማለት እዩ። እንድሕር መሰረት ኣሎ እቲ ከምኡ ዝበሎ። ብዓብዩ ከዓ ስነ ጽሑፍ ክንብል ከለና እቲ ምርኣይ ንብሎ ነገር ኣገዳሲ እዩ። ምንጋር ዘይኮነስ ምርኣይ ክተርኢ ኣለካ። ሰብ ሽዑ ናቱ ገምጋም ወስድ። እንድሕር ኢልካዮ፣ ኢልካዮ ኢኻ ናትካ ሓሳብ ሒዙ ይኸይድ። እሱ ግን ቀሪብልና ኣሎ ንርኢ ናትና በቲ ዘለና ኩሉ ዓይነት ስምዒታት እቲ ዘድልየና ወሲድና ናትና ትንተና ጌርና ከምዚ ማለት እዩ። ንብዙሕ ትንተናታት ከዓኒ ክፉት ገዲፍልካ ኸይድ እሞ፣ ሶ፣ ንኹሉ ነናቱ ሒዙ ኸይድ ማለት እዩ። እንድሕር እዚኣ ኢሉ ኩሉ ዝነግረካ ኮይኑ ደኸልሰካ እንተኾይኑ ግን መቕረቱን የብሉን። ንስኻ እውን ክትሓስብ ክትብል ኣይትኽእልን ኢኻ። ስለዚ ሓደ ኳሊቲ ናይ ስራሕ እዩ እቲ ቀጥታ ደይ ምባልን ወይ ምንጋር ምውጋዱ። ስለዚ እሱ እቲ ብልጩ እዩ። ንዕኡ ነቲ ብልጩ ክተጉድሞ ኢኻ ማለት እዩ እንድሕር ቀጥታ ንገረኒ ኢልካዮ። ስለዚ ናይ ሃካያት ኣበሃህላ ኮይኑ ይስማዓኒ እቲ ከምኡ ምባል። ቅድሚ ናብ መወዳእታ ምእታውና ሓንቲ ኣብ መንጎ ሓተካ። እቶም ተዋሳእቲ ኩሎም ርእሶም ክኢሎም እዮም ዝመፁ ዘለዉ። ከም ተለልዮም ዓይነት ጠባያት እዮም። ሓሳባት ኣለዎም፣ ሕልሚ ኣለዎም፣ ዝተፈላለየ። ተጸላለውቲ ከዓ ኣይኮኑን፣ ጥራሕ ተበሃሃልቲ እዮም። ሕጂ እዚ ከመይ ርኢኻዮ ንስኻ? ነናቶም ክትዝክሮም ከለኻ ከመይ ትዝክሮም? እንታይ እንታይ ከኽብሉ ደልዩ ነይሮም? ንኣብነት በቲ ነዊሕ ሰብ ገይሮም ኣብርሃም ተዋሳኣይ ከም ተዋሳኣይ ዝቐረበሉ ነዊሕ ኮይኑ ዝቐረበ እንታይ ክብል ደሊ ነይሩ ኢልካ ትሓስብ ንስኻ? ብዛህራ በታ ምሕሸ ትብል ዝነበረት እንታይ እንታይ እዩ ንዓኻ ዝረኣየካ? እንታይ እንታይ ክሕልፍ ደልዩ ነይሩ ኢልካ ትኣምን? ያ፣ ዳርጋ እቲ ንምዕናድ ሕጂ ዝምልከት ኣሎ። እቲ ኣቀራርባ ናይቶም ዝተፈላለዩ ጠባያት ልክዕ ከምቲ ኣብ ድኳን ትበርህ ዘሎ ማለት እዩ። እታ ድኳን ኩለዋ ተድልየካ ሒዝካ ትኸይድ። እቶም ኣብኡ ዝረኣዩ ተዋሳእቲ እውን ነናቶም ጸጋታት ነናቶም። ነናቶም ተኣሽሙ ኣለዎም፣ ነናቶም መለለይ ኣለዎም። እታ ሃገር ንኹልና ኣኻሊት እያ። ብዙሕነት ተእታናግድ ክትኮን ኣለዋ እዩ እቲ ንዓይ ዝርዳእኒ መልእኽቲ ማለት እዩ። ካብዚ ኩሉ ነናቱ ርእይቶ ኣለዎ። ንኹሉ ተእንግድ፣ ንኹሉ ትኸውን ሃገር ትኸውን ከም ዘለዋ እዩ ዘረዳእና ኣነ በቲ እቶም ኣብኡ ዘለዉ ቀሪቦም ዘለዉ። ምክንያቱ ሓደ ካልእ ከዓኒ እቲ እሱ ኣብ ዝተዓወተሉ እቲ ኣቀራርባት ፐርፎርማንስ ከምቲ ኩሉ ግዜ ንዕዘቦ ኣብ ስቴጅ መፂኡ ሓደ ሰብ ድብሎ ኢሉ ዝኸይድ ገለ ጥራይ እውን ኣይኮነን። ጨፈር ኣለዎ፣ እቲ ምሕሸ ኣሎ፣ እቲ ኣውሎ ኣሎ፣ እቲ ንሕና ብልምዲ እውን ኣብቲ ናትና ባህሊ ዘይዝውተር ጓል ኣንስተይቲ ኣውሎ ክትብል ኣብኡ ከም ትብል ገይርዋ እዩ። ኣታ ኣውሎ፣ ኣታ ኣውሎ፣ ኣታ ኣውሎ ኢላ ጓል ኣንስተይቲ እያ ነቲ ናይ ኣውለኛ ተራ ሒዛ ኣብኡ ትዋሳእ። ምሕሸ እውን ከም ሓደ ባህላዊ ናትና ናይ ተዋስኦ ታሽሞ ኣብኡ እውን ኣብቲ ዘመናዊ ዝኾነ ኣገባብ ምውሳእ ጠሊሙ እትይዎ እዩ። ሕጂ ስለዚ እሶም ግን ምስቲ ድራማ ምትሕሓዞም እንታይ እዩ? ምስቲ እቶም ካራክተር ዝብልዎ ዝነበሩ፣ ምስቲ ዓንደ ርእሲ ናይቲ ድራማ ወይ ናይቲ ዛንታ እንታይ እዩ እቲ ምትእስሳሩ? ናይ ምሕሸ ኣውሎ ገለሲ እንታይ እዩ ክብል ደልዩ እሱ ገይሩ? ሓደ ዓይነት፣ ሓደ ድራማ ምስ ተጻሕፈ ብኸመይ ትምድርኾ ከዓ ሓደ ኣገባብ እዩ ምሽ? ሕጂ እቲ እሱ ከምቲ ዓዱ ዓንቶይ ዝበልናዮ፣ ናትና ሓወልትታት እንከለና ናይ ካልኦት ሃገር ሓወልቲ ንሪኦሉ ምኽንያት የብልና ንብለና ምሽ? ሕጂ እሱ ከዓ ነዚ ዓይነት ኣገባብ ኣወሳስኣ ብዙሕ እዋን ኣብቲ ጽኑሕ ናይ ካብ በዓል ግሪክ ዝነበረ ገለ ገለ ኢልና ንብል ኢና። ግን ናትና ከዓ ኣለውና። እቲ ናትና ዝኾነ መበቆሉ ከም በዓል ሕምሽ ኣውሎ፣ ምሕሽ ኣውሎ። እዚኣቶም እውን ኣብኡ ምእታዎም እቲ ናትና ክንብርብሮ ከም ዘለና፣ ደይ ናትና ጥራይ ክንጥምት ከም ዘይብልና፣ ናትና ብዙሕ ክንብለሉ ንኽእል ባህልን ልምድታትን ከም ዘለውና፣ ኣብቲ ትቀራረባ ዘመናዊ ዓይነት ጽልዋ ኣለዎ። እቲ ናትና ኣፍሪካዊ ዝኾነ ወይ ከዓ ናትና ኤርትራዊ ዝኾነ ጽልዋታት እውን ኣለዎ። ስለዚ ነቲ ብዙሕነት ብሓሳብ ጥራይ ዘይኮነ እንኮላይ በቲ ኣገባብ ሕጂ ናይ ከምዚ ጥራይ እያ ክንብላ ይንኽእል ኢና። ናይ ብዙሕ ዓይነት ሕውስዋስ ዝኾነ ሓሳባት ኣሎ፣ ከምኡውን ኣቀራርባታት ኣሎ። ሕጂ እቲ ክጅምር ከላ እቲ እንዳወጭ እንዳወየ ብቓንዛ። ብቓንዛ ዝጅምር ተዋስኦ እሱ ሕጂ ኣብቲ ዘመናዊ ድራማ ዝተረኣየ ኣገባብ እዩ። ንመጀመርያ ኣብ ፈረንሳ ከምኡ ዓይነት ዓው ኢሉ እሞ ከዓኒ ከምዚ ብዕሉግ ኢልና ንገልጾ ንሕና። ንገልጾ ዓይነት ቃላት ተዘሪቡ ሓደ ድራማ ድጅምር ምስ ተረኣየ ኣብቲ ዘመናዊ ዓይነት ቅዲ ድራማ ዝተረኣየ እዩ። እሱ ሕጂ ተጠቒሙሉ ኣሎ ኣብቲ ኣገባብ ማለት እዩ። ንዑ ጥራይ ኣይኮነን ግን ሒዙ ስኢሉ ዝኸይድ። ከምቲ ኣብቲ ጽሑፍ እንደሎ፣ ናይ ብዙሓት ጽልዋታት ኣለኒ እዩ ዝብል፣ ግን ርእሰይ ክኢለ ንዕኦም ናቶም ጽልዋ ከም ዘይደቑሰኒ ናተይ፣ እሱ እኳ እንተሃለወ፣ እቲ ጽልዋታት እንተሃለወ፣ ግን ናተይ ዓቕሚ ሒዘ ናተይ ታሽሙ ግን ናጽነት ግን ኣዊጀ እዩ ዝብለካ። ስለዚ ዋላ እኳ እቶም ዓይነት ኣገባባት ኣወሳስኣ እንተወሰደ ካብቶም ዘለዉ ጽኑሓት ዘመናውያን ዓይነት ኣገባባት ምድረኻ ናይ ባዕሉ ካብቲ ናትና ብዙሕ ግዜ ደይ ንጥምቶ፣ ብዙሕ ግዜ ሸለል ንብሎ ኣገባባታት ወይ ከዓኒ ጽኑሓት ልምድታት እውን እትልና። ስለዚ እቲ ኣለና ናትና ዝብሎ እትልና ኣሎ። በዚ ሕጂ ብዙሕ ነገራት እዩ ዝሃርም። ብዙሓት ሓሳባት ወይ ከዓ ብዙሕነት ሓሳባት ክእንገድ ከም ዘለዎ፣ ከምኡውን እቲ ብዙሕነት ሓሳባት ከዓ ብሓሳብ ጥራይ ወይ ከዓ ብዘረባ ጥራይ ዘይኮነ ዝሎ ዘሎ በገባብ ምድረኻ እውን ኣርእየና ኣሎ። ንዑ እውን ዝተፈላለየ ዓይነት ኣገባባት ምድረኽ ተዋስኦ ከጣምሮ ክኢሉ። ናብ ኮንክሉዥን ክንከይድ ኢና። እስኻ እውን ከም ዘቐመጥካዮ፣ ብዛዕባ ጥቕሚ ምዝርራብ ኣስፊሑ ከም ዝገለጾን ንሱ ድማ ብደረጃ ኤርትራ ኮነ ብደረጃ ኣፍሪቃ መፍትሒ ክኸውን ከም ዝኽእልን ከም ዘስመረሉን ኢኻ እስኻ እውን ገሊጽካ። ሕጂ ኣብቲ ጽሑፍካ ብሓፈሻ ከም ዝተረዳእክዎ፣ እቲ ኩሉ ኣብ ኤርትራ ዘሎ ሽግር ሲ ብዝርርብ ክፍታሕ ዝኽእል ዝነበረ ኢሉ ከም ዝኣምን ኢኻ ተንቢህካ ዘለኻ። ሕጂ እዚኡ ነዊሕ ኣይኮነን፣ ግን ናብ መስከረም ገጽና እውን ስለ ንኸይድ ዘለናስ ንዕኡ ክንትንክፎ ኢና። እቲ ዝርርብ እንተዝህሉ ነይሩ ብመሰረቱ ብወግዒ ልቢ፣ ልቢ ንልቢ ብምውህሃብ ምዝርራብ እሞ ኸዓ ብምክብባር ይትረፍ ኣብ ኤርትራስ ኣብ ኣፍሪቃ እውን ሽግራት እንተፈትሑ ኢሉ እዩ ዝኣምን። ብዛዕባ እዚ እስኻ ገለ በለኒ፣ ምስ ኩሉ ናይ ኤርትራ ኩነታት ተነኺፍካ ማለት እየ። ያ፣ ናይ በየነ ታሽሙ ተሪእና፣ ኣብቲ ስራሓቱ ተሪእና ስኒ ብዙሕ እዋን ፍልስፍናታት ግሪክ ብብዝሒ ይጥቀመሎም እዩ፣ ይጠቅሶም እዩ። ናቶም ጽልዋ ከም ዘለዎ ኣብቲ ኣባህሉ ንሪኢና። ኣብ ሓንቲ ካብቲ ስራሓት ኣብ ዶኩመንተሪ እውን እታ ምስላዊት ዛንታ ናይ ፕሌቶ ሪፐብሊክ። በዓቲ እሳ እውን ኣላ። ሕጂ፣ ኣብኡ ሕጂ እታ እሳ እንድሕር ብኣ እንድሕር ጀሚርና፣ እሳ ሕጂ ሰባት ኣብቲ በዓቲ ምስ ንዓን ቻሎ ካብ እቲ ዝፍለጦም ነንብባ ንዓ መጀመርታ። ዋላስ ኣብ ዱካን ትበርህ፣ ኣብቲ መጀመርታ እያ ዘላ። ፕላቶ ዝበሃል ግሪኻዊ ፍላስፋ ሓደ ካብቶም ብሓደ ወገን ዘገድሱኒ መስተውዓልቲ ሰባት እዩ ነይሩ። ኣብቲ ሪፑብሊክ ዝብል እካበ ጽሑፋቱ ኣብነት ወይ ተምሳል በዓቲ ኢሉ ዝጸሓፎ ይዝከረኒ። ኣብ ውሽጢ በዓቲ ዝነብሩ ሰባት ነይሮም ይብል። በዓቲ ጸልማት ስለ ዝኾነ እቶም ነበርቲ ሓዊ ይኣጉዱ፣ ማለት ንብርሃንን ንሙቐትን ክሕግዞም ኢሎም ይኾኑ እብል ኣነ። እቲ ሃልሃልታ ብርሃን ይፈጥር እሞ ጽላሎቶም ናብቲ መንደቕ በዓቲ ክወሳወስ እንከሎ ይርእዩ። እቲ ጽላሎት ድማ ሓቂ ምልክት ህይወት መሲልዎም ብደረጅኡ ይዋስኡ። ንሱ ቅዋሞም፣ ንሱ ስርዓቶም ይኸውን እሞ ብኡ ንህይወት ይስለፉ። ሓደ ግዜ ሓደ ካብኣቶም ካብ በዓቲ ወጺኡ ብርሃን ጸሓይ ርእዩ ይምለስ። ሓቂ ብርሃንን ጽላሎትን ንኸረድኦም ግን ዓቢ ጸገም ይኸውን። ብዘይ ኣሃዛዊ መርትዖታት፣ ብዘይ መስፈር ብዝሕን ቁመትን፣ ብዘይ መዐቀኒ ርሕቀት፣ ብዘይ መፈተኒ ዕምቆት ሓቂ፣ ብዘይ መሳርሒ እለሻ፣ ብዘይ መምዘኒ ትርግታ ልብን ዕንደራ ሕልምን፣ ብዘይ መሕቆፊ ፍቕርን ጽባቐን፣ መዓስ፣ ኣበይ፣ መን፣ ከመይ፣ ስለምንታይ፣ ክንደይ ከይበለ ንነዊሕ ግዜ ንዝነበረ ሰብ ብርሃን ጸሓይን ጽላሎትን ንኽትገልጸሉ ዓቐበት እዩ ኢሉ እዩ ዝገልጽ። ሕጂ እንታይ ትብለና እዚ ብዛዕባ እዚ? ያ፣ ካብ ኣርእስታ ጀሚርና ወግዒ ልቢ እንዲት ክፉት ኮንካ ምዝርራብ፣ ነገራት ኣልዒልካ ብኢህን ምሂን ክትፈትሖም እቲ ካብቶም ብዙሓት ኣብኡ ዝጥቀሱ ነገራት ትጠቕሰልና። ምስዚኣ ዝጠቐስካያ ናይታ ምሳሌያዊት ዛንታ ናይ ፕሌቶ፣ ሶክራተስ ምስ ሓዊ ፕሌቶ ዝገብርዋ ዕላል እያ፣ እታ ናይ ኣብ በዓቲ እሱራት ድምከርዎ ነገር ብቐሊል መገዲ ገይሩ ከረድኡ ዝፍትኑ። እቲ ንሓደ ክውንነት እንድሕር ዘይትፈልጦ ኮንካ ንክትርድኦ ኣጸጋሚ እዩ። እስኻ በቲ ግምቶ ጥራይ እንድሕር ትጥምቶ ኮንካ ኣሸጋሪ ምዃኑ ንክትርድኦ። ንሳቶም ሕጂ እታ ጸልማት እያ ንዕኦም፣ እተን ጽላሎት እየን ንዕኦም ክውንነት። ዋላ እውን ድሕር ድሕር ኢልና ኣብቲ ናይ ገጣማይ፣ ንገጣማይ ክገልጾ ከሎ ፕሌቶ ዝገልጸሉ ኣገባብ፣ ገጣማይሲ ቅዳሕ ናይ ቅዳሕ ኣቕርበልና ዝብሎ ተመሳሳሊ እዩ። ንሳቶም ሕጂ ነቲ ክውንነት ከማን ኣይፈልጥዎን እዮም ዘለዉ፣ ነቲ ቅዳሕ እዮም ከም ክውንነት ዝርእይዎ። ስለዚ እቲ ብደገ መጺኡ ካልእ ዓለም ኣሎ ኢሉ ዝሕብሮም እውን ክኣምንዎ ኣይክእሉን እዮም። ምክንያቱ ስለ ዘይፈልጡ፣ እንታይ ኣሎ ደገ ስለ ዘይፈልጡ፣ ብርሃን እንታይ ስለ ዘይፈልጡ። ንኣብነት ኣብዚ ዝመሰጠትኒ ሓንቲ ጓል ከም ኣብነታዊት ተምሃሪት ንዝምረቑ ተምሃሮ ክትነግሮም ከላ ዘጋጠመትኒ ለንቅናይ ኣብ መመረቕታ፣ ንሳ ክጠቕሳ እንታይ እያ ትብሎም? ብዕድመ ቁሩብ እያ ዝበልጾም፣ ኣብ ካልእ ቦታ ከይዳ እያ ትመሃር ዘላ ሕጂ። ሕጂ ትምህርቲ ወዲእኹም ኣለኹም፣ ግን እዚኣ እዚ ትነብሩላ እስሽን ጥራይ ኣይኮነትን ዓለም፣ ካልእ ዓለም ኣሎ ረኣዩ ትብሎም። ሕጂ ብዕድመ ንእስ ትብል እያ፣ ካብኦም ቁሩብ ዕብይ ትብል፣ ግን እቲ ባህላ መሲጥኒ። እዚኣ እንታይ እያ? ነዚ ዘለናዮ ኩነታት እውን ትገልጸልና እያ። ካልእ ሓሳባት፣ ካልእ ነገራት ከም ዘሎ እንድሕር ዘይትፈልጥ ኮንካ፣ ነታ ናትካ ጥራይ እንድሕር ትፈልጥ ኮንካ፣ እሳ ጥራይ ተኮይና ክውንነት ኮይና ትስምዓካ፣ ሓደገኛ እዩ ማለት እዩ። እቶም ኣብታ በዓቲ ዘለዉ ካልእ ዓለም ኣሎ፣ ካልእ ብርሃን ኣሎ፣ ከምዚ ኣሎ ክብሎም ከሎ ዘይኣምኑሉ ምኽንያት ከኣ እሱ እዩ፣ ስለ ዘይፈልጡ እንታይ ከም ዘሎ ናብታ ድራማ ሕጂ ተመጺእና ዝብለና ዘሎ። መጽእ። እዚ እውን ምስ ኢንላይትንመንት ወይ ከዓ ምስ ኣብርሆት ዝበሃል ግዜ ክተሓሓዝ ይኽእል እዩ። እቲ ፍልስፍናታት ወይ እውን ካልእ ፍልጠት፣ ብፍልጠት ወይ ከዓ ብሓደ ዝተሞከርካዮ ብኩሉ ዓይነት ስምዒታትካ ዝመዘንካዮ ነገር ኣብ ክንዲ ተኣምን፣ ነቲ ንስኻ ዝመስለካ ጥራይ እንድሕር ተኣምን ኮንካ፣ ንኻልኦት ዝብሉኻ እውን ክትኣምን ክትሽገር ኢኻ ማለት እዩ። ኣይክትፈልጥን ኢኻ። እንታይ ኣሎ ካልእ፣ እንታይ ኣሎ፣ እንታይ ይበሃል ኣሎ፣ ወይ እውን ካልእ እንታይ ዓይነት ሓሳባት ኣሎ ክትፈልጥ ክትሽገር ኢኻ። ስለዚ ኣብዛ ድራማ እንድሕር መጺና፣ ክንበሃሃል ከም ዘለና፣ በቲ ኣብኣ ሕጂ ይቕረታ ይግበረለይ ክኾልፈካ። ኣብኣ ሕጂ ዛህራ እውን እንታይ እያ ትብል? ሰበይሲ ሓድሽ ፍቕሪ፣ ሓድሽ ኣገባብ፣ ሓድሽ ምብህሃል ከም ዘሎ ጌና ኣይፈለጠትን እያ ትብል። እሳ እውን ሕጂ ካብቲ መጽሓፍ ናብ ድራማ ተመሊስና ምትእስሳር ኣለዎ። ሓድሽ ነገርስ ኣሎ። ዋላ ፕራክቲካል እውን እቲ ድራማ ዘጓነፎስ ንሱ እዩ ነይሩ። እንታይ ከይሰርሑ እዚኦም? ሰሪሖም ዘይፈልጡ ዝብል ሒሜታ፣ ዝብል ነቐፌታ ዝመስል እውን ነይሩ። ንስኻ እውን ጠቒስካዮ ኣለኻ። ሕጂ ኣጠቓልል ኣቢልካ፣ ኣብቲ ድራማ ሓድሽ፣ እቶም ሰባት እውን ሓድሽ ነገር ከም ዘሎ ሰበይ ክትፈልጥ ኣለዋ ኢሎም ዝምጉቱ እዮም። ፕራክቲካል እውን እቶም ተዋሳእትን እቲ ድራማ ባዕሉን ተቐባልነት ኣይረኸበን በቶም ኣብቲ ዓውዲ ዝነበሩ ሰባት። እዚ ኩሉ እስከ ሕጂ ንገረኒ፣ ገለ ነገር በለኒ። እወ፣ ሓድሽ ነገር ምቕባል ክትቅበል ዘይምድላይ እኮ እዩ፣ ወይ ከዓ ዘይምኽኣል። ነታ ናትካ ጥራይ እንድሕር ትፈልጥ ኮንካ፣ ንኣብነት፣ በየነ ሃይለ እዚኣ ሒዙ መጺኡ፣ እዚኣ ድራማ ኣላ ክትዋስዋ ክብሎም ከሎ፣ እቶም ነባራት ምኩራት ተዋሳእቲ ክነጽግዋ ከለዉ፣ እዚኣ እንታይ ድራማ ክብልዋ ከለዉ፣ እሱ እዩ ማለት እዩ። ነታ ናቶም ጥራይ እዮም ዝፈልጡ። እዚ ሓድሽ ኣገባብ፣ ሓድሽ እውን ክትብሎ ኣጸጋሚ እዩ። ምክንያቱ ብዙሕ ነገራት እዩ ሓዋዊሱ መፂኡ ዘሎ። ደይፈልጥዎ ከይትብሎም፣ እቲ ዝፈልጥዎ መሰረታዊ ኣብቲ ናትና ባህሊ ዘሎ ወይ ከዓ ልምድታት ዘሎ ነገር ኣሎ፣ ኣካቲቱ ኣሎ። ካብቲ ዘመናዊ ዝበሃል ኣገባብ ምድረኻ ናይ ሓደ ተዋስኦ እውን ቀሪቡሎም ኣሎ። ግን እታ ናትካ ጥራይ ትፈልጥ ትኾንካ ኣሸጋሪ ነቲ ካልእ ክትሓቁፍ ወይ እውን ክትቅበል። ሕጂ ክፉት ኣእምሮ ወይ ከዓ ክፉት ልቢ ብከምኡ እንድሕር ዘይትመያየጥ ትኾንካ ሓድሽ ነገር ክትቅበል ትፅገም ማለት እዩ። ብከምኡ እዛ ድራማ እዚኣ ነፂጋስ እቶም ተምሃሮ እዮም ኣቕሪቦማ፣ እሞ ከዓ፣ ብዙሕ ሰብ ፈትይዋ። ብልፅቲ ስራሕ ከላ። እዋ። ሕጂ፣ እቲ እሱ ዝብሎ ዘሎ ኣብ ነብሱ ገጢሙ ኣሎ ክትብል ትኽእል ኢኻ ማለት እዩ። ኣብ ሃገርና እውን ዘጋጠመ እዩ። እዋ፣ ዋላ እውን ኣብቲ ትሕዝቶ እውን ከምኡ እዩ ዝብል። ክንመያየጥ ከም ዘለና፣ ነገራት ክንፈትሕ ተኮይና፣ እቲ ሶክራተስ ኣብኡ ከም ታሽሙ ይመጽእ እዩ ኣብቲ ድራማ። እቲ ዝገብሮ ነበረ ሶክራተስ ሲ ንሰባት ኣኪብካ ዲያሎግ ብዝብል ኣገባብ ንሰባት፣ ክመያየጡ ነንሕዶም። እሱ ከማን እዚ ግበሩ ወይ ዝበሉ ዘይኮነስ ነንሕዶም ተመያይጦም ሓደ መፍትሒ ንክረኽቡ ወይ እውን ሓሳብ ንሓሳብ ተዋሂቦም ክኸዱ እዩ እቲ ናቱ፣ ዳሕራይ ክሳብ ሞት ዘብፅሖ ንሶክራተስ ማለት እዩ። ስለዚ ተመሳሳሊ ኣብኡ ይውክሎ እዩ ንዑ፣ ኣብኡ የምፅኦ እዩ፣ ኣብኡ ዲስካስ ክገብሮ እዮም እቶም ተዋሳእቲ። እቶም ጠባያት ኩሎም ነናቶም ተኣሽሙ ኣለዎም፣ ነናቶም ሕብሪ፣ ነናቶም ተኣሽሙ ከም ዝበልናዮ። እቲ ፍሉይ ነገር፣ እቲ ልሙድ ዘይኮነ ነገር እውን ጥውይ ኣቢሉ ከርእየና ፈቲኑ እዩ። ከምቲ ዓንቶይ ዝበልክዎ እቶም፣ ንኣብነት ማሰ ትብል፣ ኣታ ኣውሎ ኣውሎ ትብል ጓል ኣንስተይቲ ቅርበልና ከሎ ብዙሕ ግዜ ንሕና ንፈልጥ ደቂ ተባዕትዮ ገለ ክብሉ ኢና ንሰምዕ፣ ንርኢ። እቲ ምሕሽያ ኣብቲ ድራማ እቲ ከምፀና ከሎ እቲ ብዙሕ ብፍላይ ኣብ ከተማ ዝዓበየ ሰብ ዘይፈልጦ ኣብኡ ከም ሓደ ኣካል ናይቲ ተዋስኦ ገይሩ ከቕርቦ ከሎ፣ ብዙሕ እዋን ንሕና ብዙሕ ግዜ ዘጋጥመና ድራማታት እንታይ ዘረባ ጥራይ እዩ። ኣብቲ ኣገባብ ኣዋሳስኣ እውን ሓደ ቅዲ የለን። ካልእ እውን ንባዕሉ ኣብዚኣ ከይጠቐስኩ ክሓልፍ ዘይደሊ፣ እቶም ተዋሳእቲ ምስ ተዓዛቢ ርክብ ኣለዎም። ርክብ ኣለዎም። ያ፣ ያ፣ እንካን ሃባን ዝበሃሃሉ እዮም። እንታይ ዓይነት ድራማ እዩ እዚ ይብል ሓደ ኣብቲ ኮፍ በሉ ኮይኑ። እዚ ሕጂ ሓደ ኣገባብ እዩ ኣብ ኣዋሳስኣ። ኣገይን እቲ እሱ ዝብሎ ዘሎ፣ ወንቂዕ ልቢ ወይ ከዓ ልብኻ ከፊትካ ምብህሃል ብግብሪ እውን ኣብኡ የርእየና እዩ። ነቶም ተዋሳእቲ ምስቲ ኣካል ናይ ድራማ እዩ ዝገብሮ። ነቲ ተዓዛብስ ኣካል ናይቲ ድራማ ገብሮ እሞ ብሓንሳብ፣ ሓደ ድራማ ይፍጠር ማለት እዩ። ስለዚ ዋላ መለስ ንጉሰ እውን ኣብቲ መጀመርታ ከም ለበዋ ምስሉ እውን ዝዛረብ እዩ። እዚ ድራማ ናትኩም እዩ። ክትእርሙና ክንበሃሃል እምበር በይንና ኣይኮናን ወይ ፍሉያት ኣይኮናን ኢሉ እውን ከም ለበዋ ኣምሲሉ ይዛረብ እዩ። ሕጂ፣ እንዳወዳእና ኢና ምስለኒ ትብሎ ነገር እንተሎ ዕድል ክበካ። ተዘይኮይኑ ሓንቲ ሕቶ ኣላትኒ። ኣብ ዓቢደ ትብልዎ ከምቲ ዓንቶይ ዝጠቐስካያ ስነ ጽሑፍ፣ ወይ ደራሲ ወይ ጸሓፊ ክምህር፣ ክግስጽ፣ ክምዕድ ስርሑ ኣይኮነን። ክብገስ ስርሑ ኣይኮነን ወይ ናቱ ሓላፍነት ኣይኮነን። ንዕኡ ዝገብሩስ ካልኦት ኣለዉ ኢሉ ብተሪር እዩ፣ ዝዛረብ። እቲ ዝተዛረበሉ ዓመተ ምህረት፣ መጽሓፍ ዝተነበበትሉ፣ ናብ ህዝቢ ዝተዘርግሐትሉ ዓመተ ምህረት ጋብ ኣለዎ። ናይ 30 40 ዓመት ጋብ ኣለዎ። ኮይኑ ግን ክሳብ ሕጂ እውን ስነ ጥበበኛ ክምዕድ፣ ክመክር፣ ክግስጽ፣ ከለብም እዩ ዝጽዕር ዘሎ። እንታይ ርእይቶኻ ብዛዕባ እዚ? እወ፣ ሓደ ጌጋ ርድኢት መን ከም ዘእትዎ ይፈልጥን ዝጸናሓና እውን ኣሎ። እሱ እንታይ እዩ? ስነ ጥበባዊ ኣርኣያ ወይ ከዓ መራሒ ናይቲ ሕብረተሰብ እዩ ዝበሃል ገለ ኣሎ። ኣነ ብውልቀይ እቲ ሰብ ባዕሉ፣ ነቲ ነገራት ፈትፊቱ ሪኡ ገምጊሙ ክመሃር፣ እመርጽ። ኣብ ክንዲ ሰብ ዝበለካ ተቐቢልካ ትኸይድ ወይ እውን ሓደ ስነ ጥበባዊ ስለ ዝገበሮ ወይ እሱ ስለ ዝመርሓካ ክትከይድ። ብዙሕ እዋን ከዓ ከምቲ ብዙሓት ስነ ጥበበኛታትና ዝንቀፍዎ፣ ጽቡቕ ኣብነት ኣይኮኑን እዮም ነቲ ዝብሎ፣ ነቲ ሕብረተሰብ። በዚ ምኽንያት፣ እቲ በየነ ዝብሎ፣ በየነ ካብቲ ኣርት ፎር ኣርት ሴክ ዝብል፣ ኣበሃህላ ፍልስፍና ወይ መትከል፣ ዝርሕቕ ኣይኮነን። ንባዕላ እታ መጽሓፍ እንድሕር ርኢናያ ዓቢዶ ትብሎ ሳያኖ ንስነ ጥበብ ኢሉ እዩ ኩሉ ግዜ ኩሉ ዝጓሳቐል፣ መዝገበ። ስለዚ ከምኡ ዓይነት ስራሕ ክምህረካ ክእል እዩ። እቲ ኣገባብ ብምንጋር ዘይኮነ ብምርኣይ ከምቲ እሱ ዝገብሮ፣ እዩ ክምህረካ ዝኽእል። ሓደ ስነ ጥበባዊ በቲ ዝነብሮ ህይወት። በቲ ዝነብሮ ህይወት ጥራይ ዘይኮነ በቲ ስርሑ እምበረ። በቲ ስርሑ እቲ ዝነብሮ ህይወት ካልእ ክኸውን ይኽእል እዩ። እሱ ሕጂ ሓደ ኖ፣ ኖ፣ ካብቲ እቲ ናይቲ ኣርት ሰብ እቶም ካራክተር ሲ፣ እቶም ካራክተር ኣብቲ ዝነብርዎ ዘለዉ ህይወት ንስኻ እንታይ ትወስድ ካብኦም? ያ፣ ንኣብነት እዛ ዝበልካያ ቁሩብ ትክፋ ኢላትኒ እያ። ብዙሓት ተዋሳእትና ወይ እውን ጸሓፍትና ገለገለ እቲ ዝነበረ ጽኑሕ ዛንታታት ናይ ደረስቲ ይምስጦም እሞ ንዕኡ ክመስሉ ሓደ ስራሕ ከይሰራሕካ ንዕኡ ክትመስል፣ ነቲ ህይወቶም ክትደግሞ ትፍትን ገለ። እዚ ሕጂ ኣብ በየነ ተመጺና ግን የርእየካ እሞ ካብኡ እንድሕር ተማሂርካ ጽቡቕ። ጽቡቕ። እዚ ሕጂ ባዕልኻ ኢኻ ትመሃር ዘለኻ። ንዕኡ ርኢኻ ፈትፊትካ ተረዲእካ ኣመዛዚንካ ወይ እውን ተንቲንካ እዚ ንዓይ ይጠቅም እዩ ወይ እውን እዚ ከምዚ ማለት እዩ ኢልካ ክትስዕቦ ትኽእል። ሕጂ እቲ ኣገባብ ክፈላለ ይኽእል። ግን ንስኻ ከም መምህር ከምዚ ግበር ከምዚ ትግበር ዘይኮነስ ክትሪኦ ከለኻ ህይወት እዚኣ እያ ወይ እውን ናይ ሓደ ሽግር መፍትሒ እዚ እዩ። ግን ብምንጋር ዘይኮነ ብምርኣይ ክገብረልካ ከሎ ከምቲ እሱ እቲ ድራማ ዝገብሮ ተዋሳእቲ ምስ ሰቦም ዝዘራረቡ፣ እቶም ተዋሳእቲ ነንሕዶም ዝዘራረቡ፣ ኣብኡ እቲ ዝገብሮ ምይይጥ እዩ እምበር ከማን ዘረባ ዲያሎግ፣ ኖርማል ዲያሎግ ኣይኮነን። ንዛንታ ዘቐልጥፍ ወይ ዘድሕር ገለ ዲያሎግ ኣይኮነን። እንታይ ደኣ ምይይጥ እዩ። ነናቶም ዝተፈላለየ ኣጠማምታ ዘለዎም ሰባት እዮም። ሻሂ እንዳሰተዩ ዝተፈላለየ ኣርእስቲ፣ ዝተፈላለየ ኣተሓሳስባታት ኣለዎም። እታ ዝበልካያ ጋዜጠኛ ዛህራ፣ ከምኡ እቲ ፔይንተር ነናቶም መርገጺታት ዘለዎም፣ ተሪር፣ ዓሚቕ ዓሚቕ ዝኾነ ፍልስፍናታት ሒዞም ዝጓዓዝ እዮም። ስለዚ ነቲ እሱ ክምህረና ዝደሊ ኣይነግረናን እዩ ወይ ከምዚ ግበር ኣይብለናን እዩ። እንታይ ደኣ ብምርኣይ ንሕና ባዕልና እንድሕር ክንመሃር ክኢልና ንወስዶ ነገር እዩ። ስለዚ ብኸምኡ እቲ ስነ ጥበበኛ ክምህራ የብሉን ድብል ሲ፣ ኣብኡ ብግብሪ የርእየና እዩ ኮይኑ ዝስምዓኒ። እወ፣ ዝነበረኒ ትሕዝቶ እንዳወዳእኩ እየ። ኣብ መጨረሽታ ኣብዚ ናይ ድኳን ተበረ ሕጂ እንታይ ዝብል፣ ብምንታይ ኢኹም ትርእዩ ኢሉ እዩ ዝውድእ እቲ መጽሓፍ። ብምንታይ ኢኹም ትርእዩ? እንታይ ኢኹም ትርእዩ? ኢሉ እዩ ዝሓትት። ዜርካ ዜርካ ምትእስሳር ኣለዎ እቲ ኩሉ ትሕዝቶ ናይቲ ስነ ጥበበኛ ናይ በየነ ሃይለ። ኣብ ገለ እንታይ ይብል ንዘራረብ ይብል። እቲ ሕቶ ብምንታይ ኢኹም ትርእዩ ወይ እንታይ ኢኹም ትርእዩ እውን ንምዝርራብ እዩ ዝሓትት እዩ ዘሎ እምበር፣ ስለምንታይ እዚ ትርእዩ? ስለምንታይ ብኸምዚ ትርእዩ ኮነን ዝብል ዘሎ። ዜሮ ዜሮ እሱ ናብ ምብህሃል ዝኸደ እዩ። ዋላ ኣብቲ ትጽቢት ባህጊ እውን ኣሎ፣ ካልእ ግዜ ክነልዕሎ ክንፍትን ኢና። ብዛዕባ እዚ ንእሽተይ ሕጽር ዝበለ ርእይቶ ክትበኒ ክጽበየካ እሞ ደቃይቕና እናተወድኣ እየን። ያ፣ እቲ ብምንታይ ኢኹም ትርእዩ? ንኣብነት ኣብኡ ኣሎ ምሽ፣ መን ሽሙ? ብካሜራ ዝርኢ። ሃብተ፣ ሃብተ። ብካሜራ ጥራይ፣ ኩላ ነገር ብካሜራ ንዑ። ካልእ ብድራማ ጥራይ፣ ጸጋይ ሽሙ፣ ብድራማ ጥራይ ዘብል ኣሎ። ውዕ ገይረ ኣለኹ ካብዚ ምባል እዚኣ። ሕጂ ሕረይቲ ኣብ መጨረሻ እንታይ ትብል መስለካ? ኣብ ገጽ 390 ማለት እዩ። ሕረይቲ መመልከቲቶ ኣጻብዕታ ንሓንሳብ ናብ ዓይና፣ ንሓንሳብ ናብ ዝተፈላለዩ ክፍሊ ኣካላታ እናመልከተት፣ ብምንታይ ኢኹም ትርእዩ? በዚ እንታይ ዲኹም ትርእዩ? ከመይ ዲኹም ትርእዩ? ነዝን ከምዝን ሕቶታት ብደርፍን ብዘህርፍ ምንቅስቓስ ኣካላትን እናደጋገመት፣ ኣብ ኩርሲ ዘለዉ ተመልከትትን ተዋሳእትን ድማ ደርፊ ናይ ገዛእ ርእሶም ሕቶታታ ብመዝሙር እናቕረቡን ብልቦም እናመለሹን ብምንታይ ከም ዝርእዩ ተመራሚሮም ብምላሻት እናዓገቡ። ያ፣ እዚ ሕጂ ኣብቲ ናይ ሶክራተስ ዝበልናዮ ዓንተወይ፣ ናይ ሶክራተስ እኳ እሱ እዩ እቲ ኣገባብ። ሕቶታት፣ ሕቶታት፣ ሕቶታት እንዳሓተትካ ኢኻ ትመሃር ወይ እውን ካብኡ ንዓኻ ትንክፈካ እሞ ናትካ ሓሳብ ተፈልፍል። ሕጂ እቲ ኣገባብ እሱ እዩ፣ እቲ ናይ ሶክራተስ ኣገባብ። ሕቶ ምሕታት፣ ምሕታት፣ ምሕታት። እሳ ተጠቒሙ ወዲእዋ ንዓኻ ከዓ ማለት እዩ። እቲ ብኸመይ ንርኢ ድብል ንኹልና ሕቶ እዩ። ብኸመይ ንርኢ? ገሌና በታ ኣብ ጣውላና ኮይና በዛ ኮምፒውተር እንሪኣ ዓለም ኣላ። እተን ኣብ ማሕበራዊ ሜድያ እሳ እያ እታ ህይወት ወይ እሳ እያ እታ ዓለም። ገሌና ከዓኒ ብቲ ዘሎ ፖለቲካዊ ነገራት ተጸሊና ንዑ ጥራይ ንርኢ ኣለና። ገሌና ከዓኒ እንሻሎ ተስፋ ንቆርጸሉ ደድራናዮ ተስፋ ዝቆርጸና። ብመጋግባ ከዓ ንርኢ ኣለና። ብብዙሕ ነገራት ንርኢ ማለት እዩ። ግን እቲ ሕቶ ምሕታት ግን እቲ ኣገባብ መልሲ ካባና ተጸቢዩ ኮይኑ ኣይስማዓንን። እንታይ ከም ትርእዩ? እንታይ ደኣ ከምኡ ክንሓትት ከም ዘለና፣ እቲ ዓይነት ኣገባብ ክነማዕብሎ ከም ዘለና ኣብቲ ናትና ኣነባብራ፣ ኩሉ ግዜ ሓተትቲ ክንከውን ድሓተቶ ሕቶ ኮይኑ እዩ ዝስማዓኒ። ምክንያቱ ብዙሕ እዋን ካብ ዘጋጥሙና ሕጂ፣ ኣብዚ ሕጂ እዋን እንታይ እዩ፣ ኩሉ እቲ ዝበሃል ሓቂ ኮይኑ ይስማዓና እሞ፣ ኣሁንና ንምቕባል ጥራይ ዝለመድና ሕብረተሰብ ኣለና። ሓተትቲ ኣይኮናን። ሕጂ እቲ ነቕፌታዊ ዓይነት ኣጠማምታ ክህልወና ኣብ ነገራት ዝምዕደና ኮይኑ ይስምዓኒ። ምዕደና እኳ ይብልን፣ ግን ከምኡ ዘዘክረና። ዘዘክረና ኮይኑ ይስምዓኒ። መልሲ ግን ዝጽበ ኣይመስለንን ካባና። እንታይ ደኣ ከምኡ ዓይነት ኩነተ ኣእምሮ ክነማዕብል ዝሕግዝ ኣገባብ እዩ ተጠቒሙ ወዲኡልና እታ ዛንታ። ጽቡቕ፣ ሕቶታተይ ወዲአ ኣለኹ። ቴድሮስ፣ ጋዜጠኛ፣ መምህር፣ ጸሓፊ፣ ኣሕታሚ እምኩሉ፣ ስለ ዝሃብካኒ መብርሂ መረዳእታ ኣመስግነካ። ሕጂ ብዛዕባ በየነ ትብሎ ነገር እንተሎ ቁሩብ ደቂቕ፣ ቁሩብ ዕድል ክበካ፣ ተዘይኮይኑ እዋ፣ ኢና። ብዙሕ ክትብል ትኽእል ኢኻ። ከም ስነ ጥበበኛ፣ ከም ደይርስዓ ኣብቲ ናቱ ቀብሪ ብጋዜጠኛ ሰሎሞን በርሀ ዝቐረበት ታሽሙ ነይራ ጽሕፍቲ። ብዛዕባ ዋላ ትብል ታሽሙ ጽብቕቲ። ዋላ፣ እዋ። እዋ። ከም ሓደ ቦታ ንዕዘበሉ ኣብ ኣብ ግራት። ኣብ ግራት። ሕጂ እሳ ንባዕላ ከምዚ ሲምቦሊክ ዝኾነ ነገር ኣለዋ ኣብቲ ሕብረተሰብ። ንዓ እውን ከምዚ ሕጂ ብምንታይ ከም ትርእዩ ብዙሕ ነገር ክንሪኦ ይጥቀመላ እዩ እሱ። እዋ። ኩሉ ግዜ ክንዝክሮ ንነብር ጸሓፊ እዩ። ዶክተር ግርማይ ነጋሽ እውን ኣብ ዝጸሓፋ ሓንቲ ዓንቀጽ ኣላ ብዛዕባ ዱካን ትበርህ። ኣብዛ ንእሽተይ ቋንቋስ ዓቢ ስራሕ ከም ዝሰርሐ፣ ንእሽተይ ቋንቋ ክንብል ከሎስ ብደረጃ ዓለም። ብዙሕ ዘይተሰርሓሉ፣ ግን ከኣኒ ብዙሕ ከኣኒ ዝዛረቦ ዘየለ ቋንቋ ከሎ ግን ዓቢ ስራሕ ዝሰርሐ ኢሉ ዝጠቕሶ ጸሓፊ ምዃኑ፣ ኣብዚ እዋንናስ ግኑን ዝኾነ ስራሕ ወይ ከኣኒ ኣበርክቶ ገዲፍልና ዝኸደ ጸሓፊ እዩ። መንግስቲ ሰማይ የዋርሶ በዚ ኣጋጣሚ፣ ከምኡ እውን በቲ ዘሎ፣ በቲ ኣበርኪትልና ዝኸደ ስራሕ ከኣኒ እንሻሎ ክንኮርዕ ኣለና። ተስፋ ገብር ከኣ ተተርጒሙ ድዩ ወይ ገለ ከምቲ ባዕሉ ተርጎሞ ነቲ ወግዒ ልቢ፣ ካልኦት ስራሓት እውን ተተርጒሙ ንታሽሙ ክቐርብ ተስፋ ገብር፣ ንዓለም ክቐርብ ተስፋ ገብር። ኣነ እውን ኣመስግነካ ቴድሮስ፣ ስለ ዝሃብካኒ ግዜ፣ ስለ ዝሃብካኒ መብርህን መልስን። ካልእ ግዜ ብካልእ ትሕዝቶ ክንራኸብ ተስፋ ገብር። ንሎሚ ወዲእና ኣለና። የቐንየልና።